هلو كمي وعلكم لما عند دما كالي ناي ቁጽርታት መንገዲ ኢና ክንመሃር ብክልተ ባምቡላታት ኩዕሶ ከቀባበሉ እንጀምር 1 2 3 4 5 ጊዜ ቁጽርታትን አቆጻጽረን እስኪ ንቁጽር 1 2 3 4 5 6 7 8 አፕል 1 2 3 4 5 አህባይ 1 2 3 4 5 6 7 8 9 11 መጻወቲ ባምቡላ 1 2 3 4 5 6 7 8 9 10 ዓሳታት 10 ዓሳ 1 2 3 4 5 6 ስሉስ ኩርናዕ 6 ስሉስ ኩርናዓት ሕዚ ድማ ብጭንቁራዕ እንቆጽር ኢና እስኪ ሓቢርና ንቁጽር 1 2 3 4 5 6 7 8 9 10 11 12 13 14 15 ጭንቁራዓት 15 ጭንቁራዓት ካሮት 1 2 3 4 5 6 7 8 9 10 11 12 13 14 15 16 17 18 19 ካሮት 19 ካሮት ክቢ ኩዕሾታት 1 2 3 4 5 6 7 8 9 10 11 12 13 ክቢ ኩዕሾ ኮኸባት 1 ኮኸብ 2 ኮኸብ 3 ኮኸብ 4 ኮኸብ 5 ኮኸብ 6 ኮኸብ 7 ኮኸብ 8 ኮኸብ 9 ኮኸብ 10 ኮኸብ 11 12 13 14 15 ኮኸብ 16 ኮኸብ 17 ኮኸብ 18 ኮኸብ 19 20 ኮኸባት يغنيلنا أب قصالي كسع نراخب كسع شعو دحان صنحو